ሃሎ፣ ኣዜቤ፣ ከመይ ትኾኑ ኣለኹም? ሕጂ ከዓኒ ዓብ ክብል ኣለኒ። ሕጂ ከዓ ናይ ሜዲቴሽን ጥቕሙን ከመይ ጌርና ሜዲቴሽን ከም ንገብር፣ እንታይ ጥቕሚ ኣለዎ፣ ብዛዕባ ሜዲቴሽን ክዛረብ እየ ማለት እዩ። ምክንያቱ ስለ ዝተሓተትኩ፣ ሜዲቴሽን፣ ጥቕሚ ናይ ሜዲቴሽን፣ ካብ ኩሉ ጥዕናኻ ሙሉእ ገይሩ መን ምዃንካ የፍልጠካ። ኦኬ፣ ሜዲቴሽን ጸቕጢ፣ ስትረስ የጥፍኣልካ። ርግኣት ኣብ ህይወትካ ፈጥረልካ። ድሕን ርጉእ ኮንካ ከዓኒ ፈቃር ትኸውን፣ ምስ ኩሉ ፍቅሪ ይሕዘካ፣ ምስ ኩሉ ዋላ እንስሳ ዋላ ሰባት። ጥዕናኻ ሙሉእ ይኸውን፣ ትስፉው ትኸውን፣ ጥበበኛ ትኸውን፣ ኣካላትካ ኩሉ ከዓኒ ብስነ ስርዓት፣ ብስርዓት ይስራዕ ማለት እዩ። እዚ ጥቕሚ ናይ ሜዲቴሽን፣ ኩሉ ሓንጎልካ ይዓቢ፣ ከማነይ ሓንጎል፣ እቲ ሳይዝ ናይቲ ሓንጎል ከማነይ ይዓቢ እዩ። ዋላ እቲ ሳይዙ ይዓቢ እዩ። ኣብዚ ናይቲ MRI፣ እዚ MMR ስካን ገይሮሞ ኣብዚ ኣብ ሓደ ዩኒቨርሲቲ፣ እዚ ኣብ ሃርቪ ዩኒቨርሲቲ ዝበሃል፣ እዚ ፕሩፍ ገይሮሞ እዮም። እቲ ሜዲቴት ዝገብር ሰብን እቲ ሜዲቴት ዘይገብር ሰብ ሓንጎሉ ከም ተፈላለየ። ምክንያቱ ኣብቲ ውሽጢ ሓንጎል ግረይን ጻዕዳን ነገር ኣለና። ሕጂ እሱ ይገፍሕ ይዓቢ። እሱ ድሕን ገፊሑ እንታይ ኬሚካል ኣሎ ሪሊስ ዝገብሮ፣ እቲ ኬሚካል ንኩሉ ናይ ነብስና ሕማማት ዘሎ ሓጽበልና። ኢንፍላሜሽን፣ እዚ ሕበጣት ድሕና ኣሎ ኣብቲ ናትና ውሽጥና ኣካላትና ይሓጽቦ። ጸጉርኻ ይጽብዕ፣ ዕድሜኻ ይነውሕ፣ ጥዕናኻ ይበዝሕ፣ ተስፋኻ ይበዝሕ። ብዙሕ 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 ጥቕሚ ናይ እዩ ደለዎ። ግን እቲ ጽሒፈዮ ደለኹ ከንብቦ ክፈትን እየ። ፈቃር ትኸውን። ኦኬ፣ ሓልዮት ናብ ኩሉ፣ ዋላ ናብ እንስሳ፣ ዋላ ናብ ሰብ፣ ዋላ ናብ ኣግራባት፣ ፈቃር ትኸውን ማለት እዩ። ሓልዮት ህልወካ ናብ ካልእ ሰብ፣ ዋላ ኣብ እንስሳታት። ኦኬ፣ ፈጣሪ ትኸውን፣ ፈጣር ትኸውን። ሕጂ እዚ ኣርቲስት ዋላ እዚኦም ደረፍቲ፣ እዞም በብዓይነቱ ከምኡታት ዘለዎም ሰልፍ ዲስፕሊን ኣለዎም። ከምዚ ሜዲቴሽን ይኹን ወይ ከዓ ኤክሰርሳይዝ ይኹን፣ ኣብ ገለ ነገር ዝገብሮ ሩቲን ዝገብሮ ነገር 100% ኣለዎም። ሰልፍ ዲስፕሊን ኣለዎም። ዳትስ ዋይ እቲ ፈጣር ክኾኑ፣ እቲ ነፍሶም ድሕግዞም ማለት እዩ። ቅድሚ ሕጂ ብካልእ ተዛሪበሉ ነይረ እየ። ከም ክራር እዩ። ክራር ድሕን ቃኒኻያ ምሽ ጽቡቕ ድምፂ ተውፅእ፣ ድሕን ነብስኻ ቃኒኻዮ ከዓ ናይ ግድን እዩ። ድሕን ኤክሰርሳይዝ፣ ጂምናስቲክ ፍሉጥ እዩ፣ ፋክት ዝኾነ ማለት እዩ። ሰብ ኣይቀናዞን ኣይሕምሞን፣ ነብሱ ጽቡቕ ይኸውን ምሽ። ካብ ሕጂ ከማን ኣብ ኤርትራ ንሕና ክንዓቢ በሃል፣ ካብቶም ደቂ ኣስመራ፣ ደቂ ከተማስ እቶም ደቂ ሃገር ሰብ እዮም፣ እንታይ ይበሃል? ምክንያቱ ሃርኮትኮት ስለ ዝብሉ እቲ ነብሲ ጽቡቕ ገይሩ ስለ ዝቃነ ማለት እዩ። ኦኬ፣ ፈጣር ትኸውን ማለት እዩ። እቲ ፈሳሲ ከምቲ ዝተዛረብኩሉ ኣቐዲመ፣ እቲ ፈሳሲ ንኹሉ ይሕውየካ ማለት እዩ። ብዙሕ ነገራት ተዓጻጽወ ብሎክ ይገብረልካ። ዲፈረንት ኬሚካል እዩ። እዚ መዓልታዊ ሰብ፣ እቲ ሜዲቴት ዝገብር ሰብ ደሞም በበይኑ እዩ። ብፍጹም በበይኑ እዩ። ምክንያቱ ኣብ ሜዲቴሽን ክትገብሮ ከለኻ ዓይነታት ኣለዎ። ኣብኡ ክዛረብ እየ። ምክንያቱ ከተተንፍስ ከለኻ ፕራና ዝበሃል ኣሎ። ህይወት መን እዩ ሓደ ሽኮሪና ጽሒፉ ህይወት ኢሉ ኣብቲ ፊድባክ ዝገዲፉ? እቲ ትስሕቦ ትንፋስ፣ እቲ ህይወት፣ እቲ ፕራና ዝብልዎ ወይ ከዓኒ እንታይ እዮም ዝብልዎ? ኤኒወይ፣ ህይወት እዩ፣ ፕራና ይብልዎ። ከምዚ ረቂቕ ነገር ኣሎ ዝኣትወና። ኦክስጅን ኣይኮና ነተንፍስ ኣሎ፣ ፍሉይ ነገር ንሕና ነተንፍሶ። ኣነ ኣብ ካልእ ክብለኩም ኣይደልን እየ። ሕጂ እሱ ኣብ እቲ ናትካ ደም ምስ ኣተወ፣ ነቲ ደምካ ሕጉስ ደም እዩ ዝገብሮ። እቲኦም ሴላት ሕጉሳት እዮም ዝኾኑ። ሶ ኩሉ ነብስኻ ሕጉስ ዝኸውን ሽዑ ኣቲ እንታይ ኢኻ ትስሕቅ ኢልኩም ከም ዝትጸርፉኒ ከምኡ ትጽረፍ ማለት እዩ። ግን ንዓኻ ንሰብ፣ ንሙሉእ ሰብ ጥቕሚ ኣለዎ። ሙሉእካ ይገብረካ። ኦኬ፣ ንሳልሳይ ዓይንኻ፣ ኦኬ፣ መንግስተ ሰማያት ትኣቱ። ሳልሳይ ዓይንኻ ክፈት ትጸድቕ ድዮም ዝብሉ ኣብ ዓድና። ሳልሳይ ዓይንኻ ክፈት፣ ወይ ከዓኒ ኢንላይትን ትኸውን። ብዙሕ ኣሽማት እዩ ዘለዎ። ንዓይ ከዓ ኣይትእመኑኒ ኢኹም ድብለኩም፣ ኩሉ ግዜ ድብለኩም ንዓይ ኣይትእመኑኒ። ምኽንያቱ ከምዚ ናተይ ዋላ ብዙሓት ዓይነት በብዓይነትና መፂና ኣለና። ሶ ዝኾነ ነገር ድሕን ሰሚዕኩሞ መጀመርታ ትሰምዕዎ፣ ኣፍኩም ዓፂኹም ኣብ ውሽጥኹም ተእትውዎ። ኣብ ውሽጥና ፈጣሪ ንዓና ዝሃበና ነገር ኣሎ። ኦኬ፣ ብደገ ርኢና ቁኑዕ ድዩ ደይቁኑዕ ኣብ ውሽጥኻ ኢኻ ጉግል ትገብሮ እምበር መፅሓፍ ኣይኮንካን ኬድካ ወይ ከዓ ኣብ መፅሓፍ ቅዱስ ወይ ኣብ ቁርኣን ወይ ኣብ ገለ መፅሓፍ ኣይኮንካን። ኖ፣ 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 ኖ። ኣብ ውሽጥኻ ኢኻ ተእትዎ። ሙሉእ ኢና፣ ንሕና ሙሉኣት ኢና። ብምስሉ ፈጢሩና ፈጣሪ ዝብል። ኦኬ፣ ኣብ ውሽጥና ኣቲና እዚ ሓቂ ዶ ኮይኑ ይሰማዓና? ከመይ ይሰማምዓና? ድሕን ሓቂ ኣይተሰማምዓኩም፣ እዚ ኣነ ድብለኩም ንዓኹም ኣይኮነን። ኦኬ፣ ድሕን ሓቂ ኮይኑ ተሰማሚዑ ተረጋግጹ። እንደገና ከዓ ቸክ ትገብርዎ። እንደገና ከምኡ ሲምለ ሕጂ ድሕን ሓንሳብ ኣነ ዝብሎ ኣቅሊብኩምሉ ኣብቲ ህይወትኩም ኣብ ደገ 100 ካብ 100 ክትረኽብዎ ኢኹም። ኦኬ፣ ሕጂ እቲ፣ ኦኬ፣ እቲ ሶል ኦኬ፣ ኦኬ፣ እቲ ሶልን እቲ ማይንድን ይራኸብ፣ ይወሃሃድ። ምሽ ንሕና እዚኦም ናባና ተዋህዶ እንታይ እዮም ዝብሉ? ነፍስን ስጋን ምስ ተወሃሃደ ድዩ ዝብሉ? ሕጂ ኣብዛ ሰዓት እዚኣ ሜዲቴሽን ክትገብር ከለኻ ትወሃሃድ ማለት እዩ። ከመይ ኢልና፣ ከመይ ጌርካ ኣብኡ ትበጽሕ ክዛረበ እየ። እዚ ግን እቲ ጥቕሚ እየ ዝዛረብ ዘለኹ። ድሕን ተወሃሂድካ ትወሃሃድ ማለት እዩ። እስኻን ነፍስኻን እቲ ስምዒትካን እቲ ፈጣሪኻን ኣብ ሓደ ትወሃሃድ ማለት እዩ። ምስ ተወሃሃድካ ሙሉእ ሰብ ትኸውን ማለት እዩ። ዓይንኻ ክፈት። እዚ ኸዓ ንምንታይ ይጠቕመካ ሽዑ? እዚ ቴሌሞርስ ዝበሃል ኣሎ። ሕጂ እዚ ናትና ናይ ጂን እዩ። ንሕና ንኣርግ ወይ ከዓኒ ንመውት። እዚ እንዳ እቲ ከም ኤክስ እዩ። ሕጂ ኣብቲ ጫፍ ናይተን ኤክስ ኣብቲ ናይ DNA ኣብኡ ኣለዋ ከምዚአን ብርሃን ድመስላ። ሕጂ እተን ብርሃን እንዳተወድኣ፣ እንዳተወድኣ፣ እንዳተወድኣ ድሕን ከይደን፣ ንሕና ንመውት ማለት እዩ፣ ወይ ከዓ ንሕና ንኣርግ። ሕጂ እተን ብርሃናት ግን ድሕን ደይተወድኣ ኣብኣ ኣለዋ፣ ኣይትቅየርን፣ ዕድሜኻ ከማን ኣይቅየርን። ኣብቲ ዘለኻዮ ዕድመ ጠጠው ኢልካ ትነብር ማለት እዩ። ቅድሚ ሕጂ ይበሃል እዩ ኣብ መጽሓፍ ቅዱስ። ዕድመ ጸጊቦም እዮም ዝሞቱ ነይሮም እዩ ዝበሃል። ምኽንያቱ እዚ ነገራት እዚ ስለ ዘለዎም ብዙሕ ክእለታት ነይሩ። ሕጂ እዚ ሰዓት እዚ ድመጸሉ ሰዓት እዩ። ኣብኡ ከለኻ ከይተዛረብካ ብዘረባ ከምዚ ከይተዳኸምካ ኣብኡ ከለኻ ብሓንጎልካ ትረዳድኦ፣ ምስ እንስሳታት ትረዳድኣሉ ሰዓት ክመጽእ እዩ። እዚ ኻ ፋክት እዩ። እንዳሓብእዎ ውሑዳት ሰባት ይጥቀሙሉ እምበረይ ፋክት እዩ። እዚታት ንኽትገብር ግን ናይ ደገ፣ ናይ ደገ፣ ናይ ደገ እቲ ብልጭልጭ ዓለም ዝብልዎ ኣይትመልከቶ። ብልጭልጭ ዓለም እሱ ዓጺኻ ኣትሊስት ንበሮ ዋላ ሓንቲ ግን ግዜ ሃባ ንነብስኻ ኸዓ ንንዑ ዓጺኻ ኣብ ውሽጥኻ ክትኣቱ። ምኽንያቱ ኣብ ውሽጥኻ ካልእ ዓለም ስለ ዘሎ። ምኽንያቱ ከምቲ ኣብ ሰማይ ከምኡ ድማ ኣብ ምድሪ፣ ከምቲ ኣብ ውሽጢ ከምኡ ድማ ኣብ ደገ። ኦኬ፣ ሶ ኩሉ ነገር ንሪኦ ኣለና። ብዛዕባ ፕላኔታት ክዛረበ ፕሊስ ረእይዎ። ረሲዐ ኸዓ ላይክ በሉ ፕሊስ። ኦኬ፣ ምኽንያቱ ኣም ሹር ጠቕሚ ኣለዎ እዚ ኣነ ዝብሎ ዘለኹ። ንዓኻትኩም ሕጂ ድሕን ደይጠቕመኩም ክጸኒሑ ኸዓ ተመሊስኩም ከም ትርእይዎ ፈልጥ እየ። ምኽንያቱ፣ ኣነ ከምዚ ተትረክብ ብቋንቋይ ከምዚ ዝዛረብ ሰብ ኣነ ደስ ኢሉኒ ምርኣኹ። እንታይ ከይዱ ናብ ካልእ፣ ኤነርጂ ዘጥፍእ። ሕጂ ፕሊስ ላይክን፣ እንታይ እዮም ዝብልዎ? ሼር፣ ላይክ ኤንድ ሰብስክራይብ ግበሩ። ኦኬ፣ እፈትወኩም ኢኻ። ፎር ሹር እንተዘይፈትወኩም ከምዚ ምስ ገበርኩ ነይረ። ኦኬ፣ ከመይ ጌርና ኸኒ ኣብ ናይ ሜዲቴሽን ዓለም ንኣቱ? ኦኬ፣ ሜዲቴሽን ክትገብር ድሕንካ ሓደ ናይ ብሓቂ ክትደሊ ኣለካ። ኦኬ፣ ካብ ውሽጥኻ ክትደሊ ክትክእል ኣለካ። ኣነ ብሉጽ ሰብ እየ፣ ነብሰይ ክፈልጥ ኣለኒ። ስራሕ፣ ተመርዖ፣ ውለድ፣ ስርሒ፣ ተመርዓዊ፣ ውለዲ፣ ተመሃሪ፣ ኩሉ ነገር ናይ ደገ ትገብሪ። መቑሽሽካ ነዛ ነብስኻ ትብያ ክትክእል ኣለኪ። እዚኣ ነብስኺ በይንኺ ኢኺ ትፍረዲ፣ በይንኺ ኢኺ ትፍረዲ ዝበሃል ከምኡ ልምዲ ስለ ዘሎ እምበረይ፣ ምፍራድ ወላ እዚ ገለ መለ ድሕሪ መዓልቲ ክዛረብ ከምታት የለን። ግን ንስኺ ራይት ኣለኪ፣ ኣብዛ ዓለም ሓቂ ኣለኪ፣ ተጻዊትኪ፣ ግቡእኪ ጌርኪ፣ መን ምዃንኪ ፈሊጥኪ ናብ ካልእ ክትከዲ፣ ክትከይድ፣ ክንከይድ እዩ መምጽኢና። ሕጂ ከመይ ጌርና ኢና ሜዲቴሽን ንገብር? ኦኬ። ኦኬ፣ ብምትንፋስ ኣሎ፣ ብኮንሰንትሬሽን ኣሎ፣ ብዙሕ ብዙሕ ነገራት እዩ ዘሎ። ብምስኣል ኣሎ። ጥራሕ ሲ እቲ ሓሳብካ ኩሉ እቲ ነገር ድመፅእ ሓሳብካ ካብኡ ርሒቕካስ ኣብቲ ዘለኻዮ ክትህሉ፣ ናይ ድሕሪት ገዲፍካ ናይ ቅድሚት ገዲፍካ in the here and now ይብልዎ፣ ኣብዚ ክትህሉ። እሳ እያ፣ ንሳ ናብኣ ንኽትበፅሕ ሲ እንታይ ክንገብር ኣለና? ሕጂ እዚ ሜዲቴሽን ገሊኦም ይብሉ፣ እዚ ኣብ ጸልማት ኮፍ ምባል ሕማቕ እዩ ገለ ምንታት። ኣብ ጸልማት ኮፍ ትብል መኣታን ዓይንና ኣብ ኩሉ ቦታታት ቁሊሕሊሕ ከይብል መኣታን ድሕን ጸልማት ኣለና ቁሊሕሊሕ ዝብለሉ ዓይንና የለን። ኣብ ሓደ ኢኻ ትብል፣ ሽዑኡ ኣብዚትካ ክልተ ዓይንኻ ኣብዚትካ ዓይንኻ ዓሚትካ ኣብዚ እንዳጠመትካ ትንፋስ ካብ ከብድኻ፣ ኦኬ፣ ትወጥ ቆልዓ ትንፋስ ከተንፍስ ከሎ ካብ ከብዱ እዩ ደተንፍስ። ሜዲቴሽን ክትገብር ከለኻ ከዓኒ ጽቡቕ ኣኮፍ ኣበሃህላ። ኣነ እቲ ፖዚሽን ከማኒ ድሕራይ መዓልቲ ክዛረብ እየ። ብስነ ስርዓት ኮፍ ኢልካ ትንፋስካ ካብ ውሽጢ ከብድኻ ቀስ ኢልካ ምውፃእ። እንተ ዝበለጸ ከማኒ ሽዱሽተ ተእቱ፣ ኖ፣ ኣርባዕተ ንፋስ ተእቱ፣ ምኒን፣ ንፋስ እንዳተንፈስካ ንውሽጢ ሓደ፣ ክልተ፣ ሰለስተ፣ ኣርባዕተ ትብል፣ ሽዱሽተ ከዓ ተውፅእ። ኦኬ፣ ከምኡ ጌርካ ምስ ነፍስኻ ትሰማማዕ፣ ምስ ነፍስኻ ሽዑ ዋላ ጠጠው ኢልካ ፅን ትብል። ሕጂ እዚ ጸጥ ምባል ሕጂ ንኣብነት ሓደ ሰብ ድሕን መጻሉ ድሕን ክሰምዖ ኾንካ ጸጥ ትብል። ከምኡ ዓይነት ጸጥታ ክህልወካ ኣለዎ ንነዊሕ ግዜ፣ ማእታን ኣብታ ጓብ ኣብታ ስፔስ ክትኣቱ። ኦኬ፣ እዚ ብምትንፋስ ማለት እዩ። ኦኬ፣ ብምስትውዓል ከዓኒ ሽምዓ ወሊዖም ኣብታ ሽምዓ ደርኢ ኣለዉ። ኦኬ፣ ግን ኣነ ከምኡ ኣይገብርን። ደስ ዝብለኒ እዩ ሽምዓ ድሕን ወሊዑ ደስ ስለ ዝብለኒ፣ እቲ ደስ እዩ ዝብለኒ። ሶ ፎከስ ገብር ኣብቲ ነፍሰይ ከዓ። ኣነ ሕጂ ስለ ነፍሰይ ዝለመደ ድሕን ሓንሳብ ነፍስኻ ኣልሚድካዮ፣ ኦቶማቲክሊ ኣብኡ ኣቱ። ኖርማል እዩ ድኾነ ነቲ ነፍሲ። ዋላ እታ ናፍሳ ከማን ሕጂ ካብ ከብድኻ ክተተንፍስ ሓንሳብ ድሕን ጀሚርካ፣ በቃ፣ ካብ እዚ ኣፍ ልቢ እዩ ምሽ ምድዓበኻ፣ ኣፍ ልቢ እምበር ቆልዓ ካብ ከብዱ እዩ ዘተንፍስ። ሕጂ መብዛሕትኦም ኣይነስተብህለሉ ንኹን እምበር ካብ ኣፍ ልቢ እዩ ሰብ ዘተንፍስ። ግን ሓንሳብ ኣብ ከብድኻ ክትጅምር፣ ኣብ ከብድና ድሕን ክነስፍስ ጀሚርና፣ ኣብ ከብድና ኢና ነተንፍስ። ንኹሉ ግዜ ኖርማል ይኸውን፣ ሰከንድ ኔቸር ይኾነና ንዓና ማለት እዩ። ከምኡ ከዓ ከምቲ ሜዲቴሽን ግን ሰልፍ ዲስፕሊን የድሊ እዩ። ቦታ ክትሓር ኣለካ፣ ፅምፅም ዝበለ ቦታ፣ ኤሌክትሮኒክ ዘይብሉ ዋላ ጫውጫው ዘይብሉ ከማን ከተፅርዮ ክትክእል ኣለካ። ኣብኡ ብዙሕ ሕማቕ ነገር ክትገብር የብልካን። ናይ ተምፕልካ፣ ቤተክርስትያንካ፣ መስጊድካ፣ እዚ ንኣስላም ንክርስትያን ንኹሉ፣ ንኤርትራውያን ንብል፣ ኣነ ኤርትራውያን ስለ ዝኾንኩ እምበር ንኹሉ እዝኒ ዘለዎ ይስማዕ። እዚ ንኹሉ እዚ ኢንፎርሜሽን ፍሪ እዩ። ኦኬ፣ ንዋላ ሓደ ንኹሉ ሰብ ነዚ ዝሰምዖ ዌልካም፣ ፈትወኩም ኢኻ። ሕጂ፣ እዚ ናህና ነብስና፣ ቤተክርስትያንና፣ መስጊድና እዩ ንዓና ዝሃበና። ኦኬ፣ ቴምፕል ኦፍ ጋድ እዚ እዩ ድብሎ፣ እዚ ነፍሲ። ኦኬ፣ ንሕና ንፈልጥ ኢና፣ ስፔሻሊስት ነፍሲ ናይ ሰብ። ኦኬ፣ ኩሉ ነገር ኣብ ዓለም ዝተሰርሐ በዛ ናይ ነፍሲ ምልክት እያ። ካሜራ ተኾነ ብዓይኒ፣ ገለ ተኾነ ኔሚት በዚ ናይ ነፍሲ እዩ። ሰብ በስ ክሰርሖ ኣይኸኣሉ። እዚ ፋክት እዩ። ኦኬ፣ ሕጂ እዛ ነፍሲ እግዚኣብሔር ኣምላኽ ብጭቃ ዝሰርሓ 90% ዋላ 95% ማይ ኢና፣ ምሽ? እቲ ካልእ ከዓ እተን ኣርባዕተ ኤሌመንት ሕጂ ናይ ሜዲቴሽን እንድዩ፣ ጽፉፍ ቦታ፣ ጽሩይ ቦታ ክረክብ ኣለዎ። እዚኣ ነፍሲ እዚኣ፣ እዚኣ ተምፕል ምስ ፈጣሪኣ ክትራኸብ ማለት እያ። ኦኬ፣ ሕጂ ብዙሕ መንገድታት ኣሎ። ሕጂ ኣነ ሓንሳብ ሓንሳብ ሃ፣ ሁ፣ ሂ፣ ሃ፣ ሄ፣ ሆ ይብል እየ። ግን ቀልጢፈ ሕጂ ኢለ እምበር ቀስ ኢለ እቲ ንፋስ እንዳጻወትኩ ኣብ ውሽጠይ ማለት እዩ። ብጣዕሚ ሃይ ዝኸይድ። ሃይ ምኻድ ማለት ከዓኒ ነፍስኻ ጽቡቕ ስማዕካ፣ ጽቡቕ እዩ ከዓኒ ድምፅታት ኣሎ ኣብ ውሽጥኻ ትሰምዖ። ብዙሕ ዓይነት ድምፅታት፣ ናይ ካልእ ድምፂ ከማን ሽዑኡ ኬፍ ኣይሂበካን እዩ። ናይ ነፍስኻ ናትካ ድምፅታት ስለ ትሰምዕ። ሕጂ ኣብታ ሜዲቴሽን ትገብራ ሓንቲ ቦታ ክትከውን ክትክእል ኣለዋ፣ ጽፍፍቲ፣ ኣብኡ ዋላ ሓንቲ ሕማቕ ነገር ዋላ ባእሲ ዋላ ገለመለ ገለመለ ዘይርከበላ ናትካ ፕራይቬት ወይ ከዓ ማት ኣሎ ኮፍ ኢልካ ኣብኣ፣ the same thing ካብታ ሰዓታ ክትኮን ኣላ። ሕጂ ንኣብነት፣ ኣነ ናይ ነቲ ክዛረብ ኣይደልን ነበር። ሕጂ ንኣብነት ሰባት ትገብሩ ወጋሕታ ትገብሩ ኣለዉ ተሲኦም፣ ድጽልዩ ወይ ቅድሚ ምድቃሶም። ግን ኣብታ ሰዓታ፣ ኩሉ ግዜ ኣብታ ሰዓታ፣ ኣብታ ሰዓታ፣ ኣብታ ሰዓታ ድሕን ኬድካ፣ ድሕን ኬድና፣ ድሕን ኬድኪ፣ ገለ ነገር ክርከብ እዩ ናይ ግድን። ናይ ግድን ገለ ነገር ክርከብ እዩ። ግን ጸጥታ፣ ጸጥታ ሕጂ ሓንጎልና ሲሉ ኣብ ካልእ ስለ ዝኸይድ፣ ነዚ ኩሉ ሓሳብ ኣቢልካ፣ እሱ ሓደ ዓቢ፣ ዓቢ፣ ዓቢ ታስክ እዩ። ንሓሳብና ትእሲሉ ዘይከውን ሓሳባት ኣርሒቕካ ኣብቲ ናትካ ጸጥታ፣ ጽምዋ፣ ኣብቲ ስፔስ ድብሎ ኣብኡ ንኽትኣቱ፣ ኦ ማይ ጋድ፣ ብጣዕሚ እዩ ከቢድ። ግን እቶ ዶ? የስ፣ ይእቶ እዩ። ሽዑ ሓንሳብ ምስ ኣተኻ ወዲእካ ኢኻ ስራሕካ፣ ናይ ዓለም ፊኒሽ። እቲ ደምጻእካ ኣብ ዓለም ጌርካ ማለት እዩ። እታ ቀንዲ መምጺና ንሳ እያ። ኦኬ፣ ኦልዶ ፍረዩን ተፋረዩን ኢሉና እዩ ፈጣሪ፣ እሱ ኸኣ ስራሕና እዩ። ግን እሱ ኣይኮነን፣ እዚኣ ነብስኻ ምፍላጥ እያ እታ ቀንዲ። ምኽንያቱ፣ እንታይ እዩ ዝበለ፣ ኣብዚ፣ ዳሕራይ ክገብራ እየ ንሳታ ናይ ሕጂ ክብላ ክእል እየ ከማኒ። እዚ ማቴዎስ ሃዋርያ ቅዱስ ጳውሎስ ይብል፣ "ኣነ ከምቲ ንክርስቶስ ዝመሰልኩ ንስኻትኩም ንዓይ ምሰሉ።" ተፈትቲ እሱ ማለት እዩ። ሕጂ ንዓይ ከይትጸልኡኒ። ኣነ ጥራሕ እነግረኩም እየ ደለኹ። ኣይትእመኑኒ፣ ኣይትጽረፉኒ፣ ጽቡቕ ኣይኮነን። ድሕን ጸሪፍኩምኒ ክምለሰኩም ስለ ዝኾነ ኣይትጽረፉኒ። ኦኬ? ግን፣ በቃ ኣዜብ እዚ ደስ ኣይበለና ንዘረባኣ ትገድፎ። ሓደ መዓልቲ ኸኣ ድሕን ከምኡ ድመስል፣ ኦ፣ ከምቲ ኣዜብ ትብሎ ተረኺብልኩም መርሓባ። ኦኬ? ካልእ ከማን ኣሎ፣ ኤኒወይ፣ ተዋህዶ ማለት፣ ኦኬ? የሱስ ማለት እዩ። ነፍስን ስጋን ክወሃሃድ ከሎ። ሕጂ፣ ክራይስት ኮንሸስነስ፣ ኣነ ኩሉ ግዜ ይብል፣ ክራይስት ኮንሸስነስ ማለት ክሪስታል ክሊር ክኾን ከሎ ናትካ ኮንሸስነስ፣ ናትካ ጋድ። ኦኬ፣ ፈጣሪ ናቱ ብምስሉ ናቱ ሰሪሑና። ኣነ ኣይኮንኩን፣ ኣብ ባይብል እዩ ድብል፣ ምሽ? ድሕን ንዓና ብምስሉ ሰሪሑና፣ ንዕኡ ክንመስል ኣለና፣ ንኽእል ኢና ከዓኒ። ብጽቡቕ ግብሪ፣ ብብዙሕ መንገድታት ንበጽሖ ማለት እዩ። ግን እታ ኣነ ብዝፈልጦ ክዛረብ እየ። ኦኬ፣ ሕማቕ ሓሳብ፣ ኦኬ፣ ምሕሳብ፣ ኦኬ፣ ምቁራጽ። ሕማቕ ሓሳብ ከተቋርጾ ክትክእል ኣለካ። ብዝከኣለካ መጠን ሕጂ ይብሎ ትራፊክ ላይት ይብሎ። ትራፊክ ላይት ንፈልጦ ኢና፣ ምሽ? እዚኣ ትራፊክ ላይት ንፈልጦ ኢና። ሕጂ ኣብቲ ሓንጎልና ትራፊክ ላይት ክንገብራ፣ ንዝኾነ ነገር ሕማቕ ክመጽእ ከሎ፣ እታ ትራፊክ ላይት ቀያሕ ክትውላዕ ኣለዋ። ኖ፣ እዛ ናይ ሓስብኒ ንዓይ ኣየድልየንን እዩ። ኦኬ፣ ከምዚ ክንብል ኣለና። ምኽንያቱ ንነብስና ጽቡቕ ድሕን ሓሲብና፣ ንኻልእ ሰብ ጽቡቕ ንሓስብ፣ ካልእ ሰብ ድሕን ጽቡቕ ሓሲብና፣ ንዓና ጽቡቕ ንሓስብ። መጀመርታ ንሕና ድሕን ክፉእ ክንገብር ሓሲብና፣ መጀመርታ ነብስና ኢና ነኽፍእ። ኤኒወይ፣ ናይ ደገ ዓጺኻ፣ ከምቲ ዝበልኩ፣ ኣብ ውሽጥኻ ምእታው። እዚኣ ተዛሪበላ ኢኻ። ጽን ኢልካ ንፈጣሪኻ ምጽባይ። ጸጥ ኢልካ እታ ጽቡቕቲ ቦታ ድበልናያ ኣዳሊኻ፣ ጽፍፍቲ ባእሲ ዘይትግበረላ፣ ዋላ ሓንቲ ሕማቕ ነገር ዘይትግበረላ፣ ፍቕሪ፣ ጽቡቕ ጽቡቕ ጥራሕ ትሓስበላ፣ ኣብኣ ኮፍ ኢልካ ንፈጣሪኻ ምጽባይ። ዋላ ሓንቲ ሽግር የለን። እታንቶ ኤውሮጳ ክጽልምት ኣይክእልን እዩ። ትሮበ ብርሃን እዩ፣ ዋላ ጸልማት ተደለኻ ከማን ጸልማት ክትረክብ ኣይትኽእልን ኢኻ። ኣብ ኤርትራ ኬፍ ኣለዎ ከምኡታት ክትገብር። ብድኾነ፣ ሕጂ፣ ካልእ ከኣ እዚኣ ጸጥ ክትብል ትሕግዘካ ማለት እዩ። ወጋሕታ ምዃኑ ከኣኒ ኩሉ ሰብ ምስ ደቀሰ ስለ ዝኾነ ብዙሕ ዋጭዋጭ፣ ብዙሕ ገለመታት የለን። ሽዑ እቶም መላእኽቲ ከማን ይበሃል ይወርዱ እዮም እዩ ዝበሃል። ከምኡ ንሰምዕ፣ ዳርጋ ሓቂ ከይኮነ ኣይተርፍን እዩ። ኦኬ፣ ሻድሻይ ከኣኒ ብምልላይ ሓሳብካ ፈጣሪኻን ሶልካን ትራኸብ እየ። ሕጂ እቲ ሓሳብካ ድሕን ኣላሊኻዮ፣ ሕማቕ ሓሳብ ድሕን ኮይኑ ኣይትሓስቦን፣ ትገድፎ። ሽዑኡ ከኣኒ እቲ ናትካ መልኣኽ ናባኻ ይመጽእ። ድሕን ክፉእ ክፉእ ሓሲብካ ናይ ክፉእ እዩ ድመጽእ። ኣብዚኣ ኢሉ እዩ ፈጣሪ። ክልቲኡ ነገር ኣሎ። ክልቲኡ ነገር ከኣ ንዓና ኣለና። ሕማቕን ጽቡቕን ኣለና። ፈተነ ስለ ዝኾነ ኢድኩም ኣብ ድሌትኩም ኣእትውዎ እዩ። ሕጂ ንስኻ ጽቡቕ፣ ጽቡቕ፣ ጽቡቕ ስጋዕ እቲ ዋላ እቶም ኣብ ስቓይ ዘለና ሰባት፣ ብብዙሕ ሽግር ድሓሰብና፣ ንነብስኻ ጽቡቕ እንዳሓሰብካ፣ ጽቡቕ እንዳሓሰብካ፣ ጽቡቕ እንዳሓሰብካ፣ ካብቲ ቶት መጀመርታ ቃል ነበረ፣ ዳሕራይ እንታይ ኮነ ንስኹም ትፈልጥዋ። ካብቲ ቶት ኣብቲ ኢሞሽን ከም ዝስምዓካ ትገብሮ። እቲ ቶት ማለት ሕጂ ሓሳብ ማለት እዩ። ቃል ኮነ፣ ቃል ሓሳብን፣ ኣይ ቲንክ ቃል እያ ብትግርኛ፣ ሓሳብ ከኣኒ ሓሳብ እዩ። ቶት ኢዝ ቶት። ኤኒወይ፣ ሓሳብ ነይሩ፣ ዳሕራይ ኣብ ማተርያል። ሕጂ ንኣብነት እዚኣ ሓስብዋ መጀመርታ ምሽ፣ ዳሕራይ ሰርሕዋ። ሕጂ እቲ ናትና ከኣኒ ንሕና ድሕን ክንቅይሮ ኮይና ነቲ ሕማቕ ዝወረደና ከኣኒ፣ መጀመርታ ጽቡቕ ዶ ንሓስብ፣ ሽዑ ኣብ ግብሪ ይመጽእ ማለት እዩ። ኦኬ። እዚኣ ጌርናያ። ሻብዓይ ከዓ እቲ ዝርብሸካ ተዘክሮታት ዝኾነት ኣላልዮ። እየ፣ ዝኾነ ዝርብሸካ፣ ዝርብሸኪ፣ ዝርብሸና፣ ዝርብሸኒ ዝኾነ ነገር ኣምፃዮ፣ ኣላልዮ። ኣምፂኻ ኣላልዮ። ዋትኤቨር ኣምፂኻ ኣላሊኻ፣ እዚ ነገር እዚ ሕጂ ኣይከወነን፣ ናይ ፓስት እዩ፣ ፊኒሽ። ኣምፂኻ ግን ስጋዕ ዝስምዓካ፣ ክስማዕ እቲ ቶት ኣምፂኻ፣ ቃንዛ ድሕን ኮይኑ ኣምፃዮ እቲ ቃንዛ፣ ዝሰማዕካ ቃንዛ። ሽግር የለን። እቲ ዝኾነ ነገር ኣምፅዮ፣ ዋላ እስኻ ንኹሉ እዩ ኣምፂኻ እቲ ቃንዛ ኣብ ቅድሚኻ ኮፍ ኣቢልካ ትሪኦ። ኦኬ? ሕጂ ኣይኮነን ዘሎ። Past is gone. It's memory፣ ዝክርያታት ጥራሕ እዩ። ሕጂ እንታይ ክኸውን ኣለዎ? እዚ ክጠፍእ ኣለዎ። ግን ድሕን መፅዩ ኣነ ርእየካ እየ፣ ክንደይ ግዜ ክርእየካ ይኣኽለካ፣ ጥፋእ፣ ፊኒሽ። ሓደ ኣሎ ሽኮሪና ሙጂ ዝበሃል ይብል፣ ሓሳብ ክመፅእ ከሎ ኣነ ሰጒጋካ እንዴ እንታይ ክትገብር ትመፅእ? ስራሕ የለን። ክድ፣ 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 ይቐነለ ገለ እዩ ዝብል። ሕጂ ንሕና ከምኡ ክንገብር ኣለና። ዝኾነ ነገር ሓሳብ ናይ ቅድሚ ሕጂ ድሕን መፅዩ፣ ዋላ ፅቡቕ ከማነይ እንታይ ኣየድልን እዩ። ፓስት፣ ፓስት፣ ኦኬ? ድሕን ድርብሽ፣ ድርብሽ፣ ድርብሽ ኮይኑ ግን ኣምፂኻ ትሪኦ። ተጥፍኦ ኣብ ርእሲኡ ከዓኒ፣ እዚ ከምዚ ምግባር ብዙሕ ነገራት፣ ሕማቓት ካብ ንእሽቶኻ ድዩ፣ ካብ ምስ ዓበኻ ድዩ፣ ገለ መልታት ዋላ ንእሽተይ ቂም ከማን ደዳኽመካ ከተፅርዮ ትኽእል ኢኻ። ኦኬ፣ እዚ ዝርብሸካ ነገር ወዲእና ኢና። ሕማቕ ሓሳብ፣ ኣብ ፅቡቕ ቀይርካ፣ ሕጂ ኢለያ ኣለኹ፣ ስምዒትካ ምቕያር፣ እዚኣ ተዛሪበ። ኦኬ፣ ምቁፅፃር፣ ትሓስቦ እየ። ሰልፍ ዲስፕሊን። ሰልፍ ዲስፕሊን ማለት ሕጂ ኣነ ከምዚ ክገብር እየ፣ ኣብ ደየለ፣ ኖ፣ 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 ኖ። ሓንጎልካ ናፃ። ድሕን ናፃ ጌርካ ሓንጎልካ ተተምሃርካ ትመሃር፣ ተፅንዕ፣ እንተ ምስ ሰብ ተዕለልካ ፅቡቕ ትዕልል። ኦኬ? እንተ ሰሓቕካ ትስሕቕ፣ እንተ ሳዕሳዕካ ትስሕቕ፣ ኩሉ ሙሉእ ኮንካ ኢኻ ትገብሮ። ምኽንያቱ ኣኩፓይ ዝገበረካ ማይንድኻ ኢለ፣ ማይንድኻ ፍሪ፣ ሕጉስ ኢኻ። እዚኣ ኸዓ ኢምፖርታንት። ዋላ ከም ኣነ እቲ ካልእ ሜዲቴሽን፣ ድሕን ፀሊእኩሞ፣ እቲ ሜዲቴሽን ንገዛእ ርእሱ እቲ ሕማቕ ሓሳብካ ድሕን ትራፊክ ጌርካሉ ዓቢ ሜዲቴሽን እዩ። ከከም መንገድኻ፣ ከከም ዝጠዓመካ። እዚ ናይዚኦም ኣይፈትዎን እየ፣ ኣይገብሮን እየ፣ ኣነ ይሰማምዓንን እዩ። ናትካ ዝሰማምዓካ ትፍጠር። ዋላ ምስኣል እሲኩም ሓንፅፁ፣ እሲክን ሓንፅፃ። ኦኬ፣ ኣብ በዓልቲ ሓንሳብ 15 ደቂቕ ናይ ግድን ኩላ ጥፊእክን ካብ ሰዓት ቴሌቪዝዮን ወይ ኣብ ቻት ወይ ኣብ ገለ ወይ ኣብ ዕላል ወይ ኣብ ገለ ድሕን 2 ሰዓት ከምኡ ተጥፋእ ነርክን ወይ ከዓ ሰዓት 15 ደቂቕ ነዛ ነብሲ እዚኣ። ኦኬ፣ here you go። ኦኬ፣ ቦታ ፈሊኻ፣ ከም ናይ ጸሎት ቦታ ኩሉ ግዜ ጸጥታ እዚ ኢልና ኢና ትብለሉ ቦታ ምዕራፍ፣ ጽምዋ ሰሎምታ። እዚ ናይ ኤሌክትሪክ ነገር ምትካ ኢለ ኸውን ተስፋ ገብር ክህሉ የብሉን። ብሽምዓ ተዛሪበ እየ፣ በቲ ብሽምዓ ተዛሪበ እየ፣ በቲ ናይ DNN ከምታ ሽኮሪና ከም ትኸውን ድሕሪ ሜዲቴሽን ትገብር ኮንካ ከዓ ተዛሪበ እየ። ኦኬ፣ እንታይ ኣሎ ካልእ? ምስ ፈጣሪኻ ከም ትራኸብ ከዓ ተዛሪበ እየ። ኦኬ፣ ብዛዕባ ቶት፣ ፊሊንግ፣ ኢሞሽን ከዓኒ እዚአን ካ ተዛሪበ እየ። እቲ ሕማቕ ስምዒታት ዘለና ኣምፂና ኣብ ፅቡቅ ቀይርና፣ ኤክስፔሪንስ ኣብ ግብሪ ከም ነውዕሎ ዘረፍ። ኦኬ፣ create positive thoughts until it becomes feeling። እቲ፣ excuse me፣ እቲ ሓሳብና ፖዚቲቭ፣ እቲ ፅቡቅ ሓሳብ ኣምፂኻ ስጋዕ ናይ ብሓቂ ኮይኑ ዝስማዓካ ክትሓስቦ ክትክእል ኣለካ ይብል ኣሎ። ኦኬ፣ ምስሓቅ። እዚ ሕጂ ኸ ነዞም ሜዲቴሽን ገለ መታት ደፍርሓኩም ከዓኒ፣ ክስሕቁ ክትክእሉ ኣለኩም። ዋላ ኮሜዲ ሪኢኹም ናይ ብሓቂ ግን ክስሓቅ፣ ሰሓቅ ኮይኑ ናይ ብሓቂ ሰሓቅ ክኸውን ኣለዎ። ኦኬ፣ ኤክሰርሳይዝ ክንገብር ኣለና። ብእግርኻ ምኽያድ ክኽየድ ኣለዎ። ኦኬ፣ ጸሎት፣ ጾም፣ ጥዑም ምግቢ፣ ጥዑይ ምግቢ። ኦኬ፣ ምዕራፍ ከዓ ሰብ፣ ክዕርፍ ክኽእል ኣለዎ። ድቃስ ምእዋድ እዩ። ሰብ ብስነ ስርዓት ክድቅስ ክኽእል ኣለዎ። ኦኬ፣ ክሰርቕ የብሉን ካብ ናቲ ህይወት። ምኽንያቱ እዚ ዓለም ኣሎ፣ ካልእ ናይ ድሪም ወርልድ ከዓ ካልእ ዓለም ኣሎ። ሶ ካብኡ ክትሰርቕ ኣይትኽእልን ኢኻ። ኦኬ፣ ሶ ሰብ፣ ክንሰርቕ ኣይንኽእልና። ሶ ክንድቅስ ክንክእል ኣለና። ምኽንያቱ ሽዑ እዩ እቲአን ኩለን ኦርገንና ፋንክሽን ድገብራ ኣብ ድኸድኦ ኮኔክት ምስተን ድሃብ። በዚ ናይ ፕላኔት ክዛረብ እንዴ ዝያዳ እንታይ ክብል ኣለኹ ክርድኣኩም እዩ። ክንድቅስ ኣለና፣ ናይ ግድን ክንድቅስ ክንክእል ኣለና። ኦኬ፣ ምዕራፍ ኣገዳሲ እዩ። ኦኬ፣ ጸሎት ኢልና ኢና። ምዕራፍ፣ ማይ ምሕጻብ ምስታይ፣ ቦዲና ሙሉእ ማይ ስለ ዝኾንና ናይ ግድን ማይ ብእግርኻ ምኽያድ ኣብ ፓርክ፣ ሙዚቃ ከዓኒ እዚ 321 ናይ ፍሪኩንሲ ከዓ ብጣዕሚ ጽቡቅ እዩ። ጋድ ሚውዚክ ድብል ኣሎ። ኦኬ፣ ናይ ሜዲቴሽን ሚውዚክ ኣሎ። ናይ ግድን ክሰምዖ ክትክእሉ ኣለኩም። ናይ ግድን ምግብኹም ክዕረ ክኽእል ኣለዎ። ኦኬ፣ ምኽንያቱ ምስቶም ደቂ ዓዲ ምስቶም ዘለናዮ ክንብል ኣይኮን፣ ንሕና ቀጠንቲ ጥዕናና ሙሉእ ጸጥ ዝበልና ፍልይ ዝበልና ሰባት ኢና። እዚ ፋክት እዩ። ኣንለስ ክትዓውሩ ተደይደሊኹም ፍልይ ዝበልና ሰባት ምዃንና ፍሉጥ እዩ። ሶ እቲ ክንፈልጥ ክንክእል ኣለና። እዚ እዩ። እንደገና ኣይደኖ እንታይ ኢለ እየ መስለኒ ክኸውን ድደለኹም ካብዚ ኩሉ ዝበልክዎ ሕጂ፣ እዚኣ ንዓይ ትሰማምዓ። ኩሉ ክትወስዱ ይምክን ኣይትኽእሉ ትኾኑ፣ ኣይሰማምዓኩም ሆነ፣ ግን እዚኣ ትሰማምዓኒ እያ ኢልኩም ትወስዱ ማለት እዩ። ሕጂ ንኣብነት ድሕን ሜዲቴሽን ክትገብሩ ዶ ይትኽእሉ ኮንኩም ወይ ሃይማኖትኩም ዘይፍቅደልኩም ድሕን ኮይኑ፣ ምስኣል ሰኣሉ ወይ ከዓኒ ዎክ ወይ ከዓ ኤክሰርሳይዝ ግን ሩቲን ዝግበር ነገር ክኾን ኣለዎ። ጾም ጸሎት ብጣዕሚ ጽቡቅ እዩ። ምክንያቱ ጾም ጸሎት ክትገብር ከለካ ስለ ትፈርሕ ካብቲ ነጋቲቭ ቶት፣ ካብቲ ሕማቅ ምሕሳብ ትቁጠብ ኢኻ፣ ትርሕቕ ኢኻ። ኣብ ርእሲኡ ከዓኒ እቲ ትበልዖ ዋላ እቲ ናብቲ ናይ ሜዲቴሽን እሱ እዩ። ሜዲቴሽን ማለት ኦኬ፣ ጸጥ ኢልካ ኣብ ውሽጥኻ ምእታው፣ ፊኒሽ። ጸጥ ኢልካ ኣብ ውሽጥኻ ምእታው። ዋላ ከማነይ ንሓደ ሰሙን ገለ መልታት ድሕን ከምዚ ኣነ ዝብለኩም ዘለኹ ሽዱሽተ ሰሙን ገይርኩም 100% ጥዕናኹም ከም ዝመሓየሽ እዚ ፍሉጥ እዩ። ዝኾነ ነገር ለውጢ ከዓ ንድሕን መፅኡ ሽዑ ኣብቲ ነብሲ ተሓቢእዎ ዝነበረ ኡ ይብል ነግረካ ኣሎ። ቀልጢፍካ ማእታን ከተሕውዮ፣ ቀልጢፍካ ማእታን ከተሕውዮ፣ ቀልጢፍና ማእታን ከነሕውዮ ይሕግዘና ማለት እዩ። ኩሉ ነብስና ኡይ ክብል ከሎ ወይ ሓደ ዝኾነ ዓይነት ሕማም ክመፀና ከሎ ነብስና ነግረና ኣሎ። ገለ ኮይነ ኣለኹ ኡይ ገለ ዝብል ማለት እዩ። ኦኬ፣ ሜዲቴሽን ኣይ ቲንክ ኢለየ ይመስለኒ። ዘይጠቅም፣ ኦኬ፣ ዘይጠቅም ሓሳብ የጥፋልካ። እቲ ጥቕሙ ዘይጠቅም እሱ ኢሉ ዘደኸመካ ሓሳብ የጥፋልካ። እሱ እቲ ሜዲቴሽን ናይ ብሓቂ ጥቕሙ ኣነሰሰሪ ዝኾን ሓሳብ የብልካን። ዋላ እቲ ናብራኻ ከማኒ ኣነሰሰሪ ዝኾነ ካብኡ ትርሕቕ ኢኻ። ብጣዕሚ ጠቃሚ እዩ። ኦኬ፣ እቲ ቦታ ክትሓርር ኣለካ። እቲ ኢንቴንሽን፣ እቲ ድሌት ክህሉ ኣለዎ። ኦኬ፣ ሜዲቴሽን ክትገብር ድሕን ኮንካ ወይ ከዓ ሰልፍ ዲስፕሊን ከምዚ ጾም ኣዴታትና ክገብራ ከለዋ ምሽ ከይደን እጥሕና ምግቢ ወይ ከዓ ናይ ጾም ዝኾነ ዓይነት ምግቢ ስቤዛ ገብራ ምሽ ከምኡ ዶ ይኾነን? ሕጂ ንሕና ከዓ ድሕን ነብስና ክንፈልጥ ኮይና ከዓ እቲ ነብሲ እቲ ደልየና ነገራት ከነማልኣሎ ክንክእል ኣለና። ኦኬ፣ ኮንሰንትሬሽን የድሊ እዩ። ኣብቲ ዝገብሮ ዘለካ ኮንሰንትሬት ክትገብር ምስትውዓል ይመስለኒ። ምስትውዓል ክህልወና ኣለዎ። ኣብቲ ኦኬ፣ ተስተውዕለና ምሕሳብ። ኣብቲ ሓደ ነገር ድሕን ቀጥ ቀው ኢልና ሓሲብና፣ ቀው ኢልና 100 ካብ ሓንቲ ነገር ድሕን ንርኢ ኣለና፣ ቀው ኢልና 100 ካብ 100 ድሕን ርኢናያ፣ ሓንጎልና ካብቲ 10 ዝሓስብ ነረ ፐር ሰከንድ ምናልባት ሰለስተ ወይ ሓሙሽተ ክሓስብ ይኽእል። ሶ ኣውሪድናዮ ኣለና እቲ ሓሳብ ማለት እዩ። ዝያዳ ድሕን ቀው ኢልና ሓደ፣ ካብ ክልተ፣ ካብ ሰለስተ ክልተ ገለ እንዳበለ እንዳተሓደ እንዳተሓደ ዝያዳ ቀው እቲ ሕጂ ነብስና እንዳለመደ ኣብኡ እንዳለመደ እንዳተሓተ ተሓተ እቲ ኣነሰሰሪ እቲ ኣገዳሲ ዘይኮነ ሓሳብና ምሽ ይኸይድ። ሽዑ ኣብቲ ዜሮ ክንወቃዕ ከለና that's the magic። ሽዑ ፊኒሽ። ኣብቲ ኤምፕቲ ስፔስ ትኣቱ። ኣብቲ ኤምፕቲ ስፔስ ድሕን መፂካ ሽዑ እቲ ፍልጠት ናይ ሙሉእ ዩኒቨርስ ኣለካ ማለት እዩ። ትምህርቲ ኣይትምሃሩ ትብልና ገለ ምንታይ? ምክንያቱ እቲ ዓይነት ትምህርቲ፣ እቲ ዝበለፀ ትምህርቲ እዚ ዓይነት ትምህርቲ ኢለ ስለ ዝኣምን ይኸውን እምበር ትምህርቲ ፅቡቅ እዩ፣ ክንምሃር ኣለና። ድሕን ደይተምሃርና፣ ከመይ ጌርና ከነናፃፅር ኣይንኽእልን ኢና። ሶ ክንምሃር ኣለና። በስ እንታይ ንምሃር ክንፈልጥ ኣለና።